ሰላም ዝኸበርኩም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ክትህልዉ ተስፋ እንዳገበርኩ፣ ንሎሚ እውን ከምቲ ልሙድ ንኹላትና ኣዝዩ ጠቓምን ኣገዳስን ዝኾነ ትሕዝቶ እየ ሒዘልኩም መጽየ ዘለኹ። ንሱ ድማ ካብ ኬሚካል ነጻ ብዝኾነ መንገዲ ኣብ ገዛና ብኸመይ ጌርና ንጨጉርና ጽቡቕ ቡኒ ሕብሪ ነስትዮ ከርእየክን እየ። ከምኡ እውን ንጨጉርና ተሪርን ጥዕና ዘለዎን ንክኸውን ዝሕግዘና፣ ካብ ምስብባርን ምምዛዝን እውን ዝከላኸለልና ትሕዝቶ እየ ሒዘልኩም መጽየ ዘለኹ። ስጋብ መወዳእታ ምሳይ ጸንሑ። ቅድሚኡ ግን ነዛ ቪድዮ ሓደሽቲ ዝኾንኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ፣ ከምኡ እውን ንዘውርዶ ጠቓምን ኣገዳስን ዝኾነ ቪድዮታት እውን ብቐዳምነት ንክትከታተሉ ብኽብሪ ይዕድመኩም። ነዛ ንሎሚ ኣዳልያ ዘለኹ ካብ ኬሚካል ነጻ ዝኾነ ባህርያዊ ትሕዝቶታት ትስራሕ ንጨጉርና ጽቡቕ ሕብሪ መስተይ ትጠቕመና ንምስራሕ እምበኣር፣ እዚ ኣብዚ ንሪኦ ዘለና ትሕዝቶታት ከድልየና እዩ። ኣብዚ ከድከድ ኣለና። ኣብዚ እውን ሕኛ ከድልየና እዩ። ሕኛ ንጨጉሪ ዝኸውን ክንጥቀም ኣለና፣ ጽሩይ ሕኛ ማለት እዩ። ርግኦ፣ ቅንፍር፣ ከምኡ ድማ ዘይት ዘይቱንን ቡንን ከድልየና እዩ። ኣብዚ ዝኾነ ዓይነት ቡን ክንጥቀም ንኽእል ኢና። ኣነ ኖርማል ቡን እየ ተጠቂመ ዘለኹ። ኣድኪመ ጥሒነ ቀሪበዮ ኣለኹ። ከምኡ ድማ ቡን ናይ ቱርኪ ክንጥቀም እውን ንኽእል ኢና። እቲ ቅንፍር እውን ኣድኪመ ጥሒነ ከዳልዎ እየ። ቀጺልና ድማ መጀመርያ ካብቲ ከድከደ ኣብ ጽሩይ ሸሓኒ ጌርና ብማይ ውዑይ ክንኣልኮ ኢና፣ ወይ ድማ ኣጸቢቑ ንኽስሕበልና ንቁሩብ ደቓይቕ ኣፍልሕ ኣቢልና ሕብሩ ስጋብ ዝሓፍስ ማለት እዩ። ሓዊ ኣህድእ ኣቢልና ንቁሩብ ደቓይቕ ኣብ ሓዊ ሰኽቲትናዮ ክንጸንሕ ኢና፣ ኣጸቢቑ ስጋብ ዝሓፍሰልና። ኣጸቢቑ ሕብሩ ምስ ሓፈሰልና፣ ኣፍሊሕናዮ ሕብሩ ምስ ሓፈሰ፣ ቁሩብ ህድእ ምስ በለልና፣ ነቲ ዘዳለናዮ ትሕዝቶታት መላዕጠጢ ክንጥቀመሉ ኢና። ንቁሩብ ደቓይቕ ምስ ኣፍላሕክዎ ድማ ኣጸቢቑ ሕብሩ ስሒቡ ሓፊሱ ከም ዝመጽለይ ኣሎ። ቁሩብ ስጋብ ዝሃድኣለይ ጸኒሐ ድማ መላዕጠጢ ክጥቀመሉ እየ። ቀጺልና ድማ ኣብ ዕሙቕ ዝበለ ሸሓኒ ካብቲ ሕኛ ክንገብር ኢና። ኣብዚ ከከም ብዝሕን ቁመትን ጨጉርና ዓቐን ክንወስድ ኢና ናይ ሕኛ። ኣብዚ መጀመርያ ነቲ ሕኛ ብደቂቕ መንፊት ጌርና ክንነፍዮ ኢና፣ ዝኾነ ሓሰር ገለ ከይህልዎ። ኣብ ጨጉርና ክንገብሮ ከለና ምጽራይ ከይኣብየና ማለት እዩ። ነፊና ኢና ክንጥቀመሉ። ኣነ ድማ እዘን ዝቐረብኩወን ኩባያ ትኸውን ሕኛ ተጠቂመ ኣለኹ። ምስኡ ድማ ክልተ ማንካ ቅንፍር ከእትወሉ እየ። እዚ ቅንፍር እውን ኣጸቢቐ ኣድኪመ ጥሒነዮ ኣለኹ። ክልተ ማንካ ቡን፣ ፍርቂ ቡሽ ትኸውን ዘይት ዘይቱን። ኣብዚ ኣከንዲ ዘይት ዘይቱን እውን ኮኮናት ኦይል ወይ ድማ ዝኾነ ዝሰማምዓና ዘይቲ ክንጥቀም ንኽእል ኢና። ምስኡ ድማ ሓደ ኩባያ ርግኦ ተጠቂመ ኣለኹ። ነዚ ድማ ኣጸቢቕና በቲ ናይ ከድከደ ዘፍላሕናዮ ማይ ጌርና ክንልዕጥጦ ኢና። ኣብዚ እውን ዝኾነ ሰሓ ወይ ድማ ፎሮፎር እንተሊና ኣቸቶ ክንውስኸሉ ኢና። ሓደ ማንካ ወይ ሓደ ማንካን ፈረቓን ዝኸውን ኣእትየሉ ኣለኹ። እዚ ንመጽረዪ ናይ ቆርበት ናይ ርእስና እዩ ዝጠቕመና። ከምዚ ንሪኦ ዘለና ድማ በዚ ዘፍላሕናዮ ናይ ከድከደ ማይ እንዳስፈፍና ብኡ ገይረ ኣጸቢቐ ክልዕጥጦ እየ። ዝኾነ ዕንኩርካር ከይህልወና እሞ ኣብ ጨጉርና ምጽራይ ከይኣብየና ኣጸቢቕና ክንልዕጥጦ ኢና። ማራ ሓፊስ ዘይኮነ፣ ኣጸቢቑ እውን ቀጢን ዘይኮነ፣ ኣብ ጨጉርና ከም ኖርማል ተለኽዩ ጽቡቕ ክሬም ዓይነት ክሳብ ዝመጸልና እንዳ ረኣና ካብቲ ማይ ናይ ከድከደ እንዳወሰኽና ክንልዕጥጦ ኢና ማለት እዩ። ኣብ ዝሓለፈ ቅድሚ እዚኣ ዝሰራሕክዋ ቪድዮ ብከርከደ ዝስራሕ ናይ ገጽ ክሬምን ማስክን ኣሰራርሓ ኣርእየክን ነይረ። ንከርከደ ንጨጉርና እውን ኣዝዩ ጠቓሚ እዩ ማለት እዩ። ኣብዚ ንሎሚ ቀሪበዮ ዘለኹ ትሕዝቶ እውን ከርከደ ሕብሪ ንምስታይ ኢና ክንጥቀመሉ ንጨጉርና ማለት እዩ። ከርከደ ድማ ንጨጉርና ንሕብሪ ምስታይ ጥራይ ዘይኮነ ብዙሕ ጥቕምታት ዝሓዘ እዩ። ገለ ካብ ጥቕምታቱ ድማ ከርከደ ንጨጉርና ካብ ስሩ ክምግቦን ከትርሮን ከበራብሮን ዝኽእል ኮይኑ፣ ንጨጉርና ጥዕና ዘለዎ ኮይኑ ቁመት ንኽውስኽ እውን ኣዝዩ ሓጋዚ እዩ። ኣብ ቆርበት ናይ ርእስና ሰሓ ወይ ፎሮፎር ምስ ዝህልወና ድማ ከጽርየልና ይኽእል እዩ። ከርከደ ብተወሳኺ ንዝተኣከቡ ረስሓትን ዝሞቱ ቆርበትን ዘጽርየልና ኮይኑ እውን ፎሮፎር ንኸይገብር ቆርበትና ይከላኸለልና። ኣብዚ ናይ ሎሚ ትሕዝቶ ድማ ንጨጉርና ጽቡቕ ሕብሪ ናብ ቀይሕ ዝኸደ ቡኒ ሕብሪ ንምስታይ ኢና ክንጥቀመሉ። ቀጺልና ድማ ቅንፍር ንጨጉርና ዘለዎ ጥቕምታት ክንርኢ ኢና። ቅንፍር እውን ንጨጉርና ከይሰባበርን ከይምዘዝን ካብ ስሩ የትርረልና። ንዑደት ናይ ደም ዘበራብር ኮይኑ እውን ጨጉርና ቁመት ንኽውስኽን ጥዕና ዘለዎን ተሪርን ክኸውንን ኣዝዩ ሓጋዚ እዩ። ብተወሳኺ ኣብ ቆርበት ናይ ርእስና ዝኾነ ባክቴርያ ይኹን ፎሮፎር ወይ እውን ሰሓ ምስ ዝህልወና ብዕሙቕ ዝበለ ከጽርየልና ይኽእል። ጨጉርና ካብ ስሩ ተሪርን ጥዕና ዘለዎን ወዝ ዘለዎን ኮይኑ ቁመት ንኽውስኽ ኣዝዩ ሓጋዚ እዩ። ንዝያዳ ብቕንፍር ዝስራሕ ናይ ጨጉሪ ቪድዮታት ሰሪሐ ነይረ፣ ኣብኡ ብሰፊሑ ገሊጸ ኣለኹ። ዘይረኣኽንኦ እንተሊኽን ንዛ ቻነለይ ሓደሽቲ ዝኾንክን ማለት እዩ፣ ኣብ ፕሌሊስት ኣቲኽን ክትረኽብኦ ትኽእላ ኢኽን። ቡን እውን ንጨጉርና ተሪርን ጥዕና ዘለዎን ኮይኑ ቁመት ንኽውስኽ ሓጋዚ እዩ። ንጨጉርና ድማ ፈኲስን ልስሉስን ወዝ ዘለዎን ጥዕና ዘለዎን ክኸውን ይሕግዘና። ብተወሳኺ ጋህጋህ ዝበለ እንተሊና ክመልኣልና ማለት ሓድሽ ጨጉሪ ከብቁለልና ተኽእሎ ኣለዎ። ንቡን ኣብ ዝተፈላለየ ማስክታት ንጨጉርና ንጥቀመሉ ማስክታት ብምእታው ድማ ንብዙሕ ነገራት ክጠቕመና ይኽእል እዩ። ኣብዚ ንሕብሪ መስተይ ንጥቀመሉ ማስክ ንሰርሖ ዘለና ትሕዝቶ ሕኛ ብቐሊሉ ክንረኽቦ ተዘይክኢልና ወይ እውን ዘይሰማማዓና እንተኾይኑ፣ ንኹሉ እዚ ዝረኣናዮ ትሕዝቶታት ሕኛ ገዲፍና ማለት እዩ። ኩሉ እቲ ዝረኣናዮ ትሕዝቶታት ብሓደ ላዕጢጥና ንጨጉርና ኣዝዩ ጽቡቕ ዝኾነ ሕብሪ ዝህበና ማስክ ክንሰርሕ ንኽእል ኢና፣ ብዘይ ሕኛ ማለት እዩ። እሱ እውን ሕብሪ ክህበና ይኽእል እዩ ማለት እዩ። ከምዚ ገይረ እምበኣር ነቲ ከርከደ ማይ ወሲኸ ኣቕጠና ኣቢለ ላዕጢጠዮ ኣለኹ። ዕንኩር ካርደ የብሉ ጌርና ክንልዕጥጦ ኣለና፣ ምጽራይ ከይኣብየና መታን። ከምዚ ጌርና ላዕጢጥና ድማ ንነዊሕ ሰዓታት ከዲናዮ ክቦኽዓልና ከነጽንሖ ኢና፣ ክተሓሓዘልና፣ ሕብሪ ክሕዘልና ማለት እዩ። ኣነ ንሙሉእ ለይቲ ገዲፈዮ ክጸንሕ እየ። ኣብዚ ካብ 3 ስጋብ 4 ሰዓት ከነጽንሖ ንኽእል ኢና። እንተኽኢልና እውን ሙሉእ ለይቲ ከነጽንሖ ንኽእል ኢና። ጽቡቕ ሕብሪ ይህበና ማለት እዩ። ከምዚ ጌርና ላዕጢጥናዮ ምስ ሓደርና ንጽባሒቱ ክንጥቀመሉ ኢና። ነዚ ማስክ ለኺና ድማ ኣብ ጨጉርና ካብ 3 ስጋብ 4 ሰዓት ከነጽንሖ ንኽእል ኢና። ኣብ ጨጉርና ማለት እዩ። ጽቡቕ ሕብሪ ክሕዘልና እውን ድሕሪ 4 ሰዓት ብማይ ጥራይ ጌርና ክንሓጽቦ ኢና። ንጽባሒቱ ድማ ዘይቲ ጥራይ ጌርና ለኺና ብሻምፖ ንሓጽቦ ክሕዝ ማለት እዩ እቲ ሕብሪ። ኣብዚ ሕኛ ኣብ ጨጉርና ክንልከይ ከለና ናይ ግድን ጎማ ጌርና ክንሽፍኖ ኣለና። ሕኛ ከለዎ እንተደሪቑ ጨጉርና ክሰባብረልና ስለ ዝኽእል ናይ ግድን ጎማ ሸፊንና ከነጽንሖ ኣለና ኣብ ጨጉርና ማለት እዩ። ብኸምዚ ድማ ኣብ ሰሙን ሓደ ግዜ ክንጥቀመሉ ኢና። ስጋብቲ ንደልዮ ጽቡቕ ሕብሪ ስጋብ ዝሕዘልና እውን ብተኸታታሊ ክንደጋግሞ ኣለና። እዚ ሕብሪ እዚ ብፍላይ ንስቤት ዘለዎ ጨጉሪ ኣብቲ ናይ መጀመርያ ምጥቃምና እቲ ንደልዮ ሕብሪ ክሕዘልና ይኽእል እዩ። ጨጉርና ብጣዕሚ ጸሊም ተኾይኑ ግን ክንደጋግሞ ኣለና ማለት እዩ። ኣብዚ ድማ ላዕጢጠዮ ምስ ሓደርኩ ንጽባሒቱ ከም ዝመጽእለይ ኣሎ። ብተወሳኺ ሕኛ ጨጉርና ዘድርቆ እንተኾይኑ እውን ተወሳኺ ትሕዝቶታት ከፍኩሰልና ዝኽእል ጨጉርና ማለት ከለስልሰልና ዝኽእል ትሕዝቶታት ክንውስኸሉ ንኽእል ኢና። ተወሳኺ ዘይቲ ይኹን እንቋቑሖ ወሲኽና ድማ ክንሰርሖ ንኽእል ኢና ማለት እዩ። እዚ ናይ ሎሚ ዘቕረብክዎ ካብ ኬሚካል ነፃ ዝኾነ ብኣብ ገዛና ዝርከብ ቀለልቲ ትሕዝቶታት ተጠቂምና ከመይ ጌርና ጨጉርና ሕብሪ ነስትዮ ተርኢ እያ ነይራ። ተመሳሳሊ ቪድዮታት እውን ኣብ ፕሌሊስት ፈሊየ እትዮ ኣለኹ፣ ዘይረኣኽንኦ እንተሊኽን ማለት እዩ። ብኸምዚ ድማ ኣብ መወዳእታ ናይዛ ቪድዮ በፂሐ ኣለኹ። ፈቲኸንኣ ክትኮና ከምኡ እውን ጠቓሚት ክትከውንን ክትጥቀማላን ተስፋ እንዳገበርኩ ኣብ ኩሉ ንኽትበጽሕ ሼር ግበራ ኢኽን። ንቐጻሊ ተመሳሳሊ ቪድዮ ሒዘልክን ስጋብ ዝመጽእ እውን ላይክ፣ ሳብስክራይብ፣ ሼር ኣይትረስዓ ኢኽን። ነቶም ተተባብዑኒ ኣሕዋት ድማ ብልቢ የመስግነኩም። ነቶም ነዛ ቻነል ሓደሽቲ ዝኾንኩም እውን ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ከምኡ ድማ ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። ሕራይ እምበኣር ኣብ ቀጻሊ ብተመሳሳሊ ንዓኹም ይጠቅም እዩ ዝበልክዎ ቪድዮ ሒዘ ስጋብ ዝመጸኩም ሰላም።